በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ታሪክ ቅድስት አውዶክስያ። አውዶክስያ ማለት ትርጉም ስማም ሰላምን ስምረትን ማለት ነው። ቅድስት አውዶክስያም ካብ ዓሌት ሳምራውያን ሀገራ በአልበክ አብላዕላይ በስራም ከባቢ ሊባኖስ እዩ። ኣብ ዘመነ መንግስቲ ጢባርዮስ ንጉስ ናይ ሮማ ዝነበረት እያ። ስም ኣቦኣ ዮናስ፣ ወላይታ ጠባብት ይበሃሉ። ካብ ጥንቲ ጀሚራም ብዝሙት ብርኽሰት እትነብር ንብዙሓት ገፃን ኣካላታን ብምፅብባቕን ብምቕባእን ንኻልኦት እተስሕትን ኣብ ሓጢአት እተውድቕን እያ። ብርኽሰት ድማ ብዙሕ ገንዘብን ሃብትን ደለበት። ግርማነስ ዝተባሃለ ሓደ ጻድቕ መነኮስ ካብ ሃገር ኢየሩሳሌም ዜናኣ ሰሚዑ ከም ሓደ ካብቶም ምስኣ ዝዝምዎ መሲሉ ናብ ቤተ ኣተወ። ከም ኣመላ ናብኡ ክትቀርብ ምስ በለት ብኣዝዩ ዘገርምን ዘፍርህን ቃላት ክግስጻ ጀመረ። ኩነኔ ናይ ገሃነ መእሳት እቲ ዘይጠፍእ ዘይቕምስልን ሓዊ ጸልማት ብርሃን ዘይኣቶ ኣዝዩ ዘፍርህ ንዘለዓለም ምዃኑ ክምህራ ጀመረ። ነዚ ምስ ሰምዐት ከምቲ ቀደም ኣቦታታት ዝመሃርዎ ሰባት ምስ ሞቱ ናብ መሬት ምስ ተቐየሩ ይትንስኡ ካብኡ ይፍረዱ ዲኻ ትብል ዘለኻ በለቶ እወ ኢሉ መለሰላ። ኣውዶክስያ ተቕብል ኣቢላ እዚ ትብሎ ዘለኻ ከመይ ማለት እዩ? ከምዚ ዝበልካዮም ኣብ ኦሪት ኣብቶም ሙሴ ዝፀሓፎም ወይ ነቦታትና እግዚኣብሔር ዝነገሮም የለን በለቶ። ግርማኖስ ድማ ካብ ኦሪት ዘለዉ ጽሑፋት እግዚኣብሔር ንምድሪ ክናድያ ይመጽእ ኣሎ ቀዳማይ ዜና ምዕራፍ 16 ወዲ 33 ከምኡውን ካብ መጽሓፍ ነቢያት እነሆ ኣብ ጽዮን እምኒ መሠረት ጽኑዕ እምኒ ድልድል ዝመሠረቱ ክቡር እምኒ ኩርና እምብር ኣለኹ እቲ ዝኣምን ኣይክህወኽን እዩ። ናይቲ መሠረት መዐቀኒ መፍትሒ መለክዑ ኸዓ ጽድቂ ክኸውን እዩ ኢሳያስ ምዕራፍ 6 ፍቕዲ 16 ዝብል ኣሎ። እዚ ማለት ጽዮን ዝተባህለት ቅድስት ድንግል ማርያም እዩ። ንሳ ንጐይታ ኢየሱስ ክርስቶስ ከም ዝወለደቶ ወይታ ንስለ ኃጢአትናም ብኢድ ኣይሁድ ከም ዝቐትለን ዝተገርፈን በዚ ድማ ካብ ኃጢአትናም ከም ዘንጸሓና ኣብ ካልኣይ ምጽዋቱ ግናም ንፍርዲ ኢሉ ከም ዝመጽእ ነገር ካብ መጽሓፍ ሓድሽ ኪዳን ድማ ኣቦ ንሓደ እኳ ኣይፈርድን እዩ እንተኾነ ኩሉ ፍርዲ ንወልድ ሃቡ ዮሐንስ ምዕራፍ 5 ፍቕዲ 24 እቲ ግዜኡ መዓስ ምዃኑ ኣይትፈልጥዎን ኢኹም እሞ ተጠንቀቁ ንቑሑን ጸልዩ ወንጌል ማርቆስ ምዕራፍ 13 ፍቕዲ 36 እዝን ካልእን እናተቐሰን ብዛዕባ ሓጥኣንን ጻድቃንን ከምኡውን ዕለተ ፍርድን እቲ ሕጂ ዘሎ ሰማያትን ምድርን ግና ብቓሉ ንሓዊ ተዓዊሩ እቶም ንእግዚኣብሔር ዘይፈሩ ሰባት ተፈሪዶም ክሳዕ ዝጠፉ ይሕሉ ኣሎ ካልኣይ ጴጥሮስ ምዕራፍ 3 ፍቕዲ 7 ብምባል ኣረዳ ልባ ሂባ ኩሉ እቲ ዝበለ ኣመነቶ። ኣነ ካብ ዝሙተይ እንተ ተመለስኩ እግዚኣብሔር ክቕበለኒ ይኽእል ዶ በለቶ። ቅዱስ ግርማኖስ ድማ ብስም ጐይታና ኢየሱስ ክርስቶስ ንጽዋዒ ስሙ ዝተመስገነ ይኹን ናብዚ ዓለም ኃጢአትና ክድምስስ ከም ዝወረደን ዝተሰቐለን ብግርማን ብብርቱዕ ኃይልን ከም ዝተንስአን እንተ ኣሚንኪ ካብኡ ድማ ንጹሕ ንስሓ ካብ ልብኺ እንተ ተናዚዝኪ ጥምቀት ክርስትና እንተ ትጠመቂ ሽዑ እግዚኣብሔር ክቕበለኪ እዩ እቲ ዝገበርክዮ ኃጢአት ኣይክዝክረልክን እዩ ልክዕ ከምታ ካብ ከርሲ ኣደኺ ክትውለደ ኸለኺ ዝነበርክያ ክትኮነ እኽ መንገዲ ሃይማኖት
ጎይታና ኢየሱስ ክርስቶስ ድማ ክኽፈተልክ እዩ በላ። ብድሕረዚ ጥምቀት ክርስትና ንኸጠምቓ ለመነቶ ናብ ኤጲስቆጶስ ሃገር በዓል በክሒዝዋ ኸደ። ኣብ ቅድሞ ድማ ብቅዱስ ስላሴ ከም እትኣምንን ብትስጎትን ትንሣኤኡን ናይ ጐይታ ተኣመነ። እቲ ኤጲስቆጶስ ካብኡ ተንስኡ ኣብ ልዕሊ እቲ ማይ ጸሎት ኣብሲሑ ኣጥመቓ። እግዚኣብሔር ኣዒንቲ ልባ ስለ ዝኸፈተላ ድማ ሓደን ብርሃን ዝተጐናጸፈ መልኣኽ ካብቲ ማይ ክስሕባ ኸሎ ረአየ። ካልኦት መላእኽቲ ድማ ብደስታን ሓጐስን ክዝምሩ ከለዉ ተረአየ። ከምኡ ድማ ብሓደ ዝንስሓትን ኣብ ቅድ መላእኽቲ ኣምላኽ ሓጐስ ከም ዝኸውን እብለኩም ኣሎ። ወንጌለ ሉቃስ ምዕራፍ 15 ፍቕዲ 10 ከም ዝበለ ጐይታ፣ በቲ ሓደ ወገን ድማ ኣዝዮም ዘፍርሁ ጸሊም ገጽ ዘለዎም ሓደ ኻባቶም እቲ ንኽትርእዮ ዝኸፍአ ድማ ናብኡ ገጹ ክስሕፋን ኣብ ልዕሊኣ ኾይኑ ክሓንቃ ክፍትንን ተረአየ። እዚ ራእይ ምስ ረአየት ኣብ ውሽጢ ልባ ፍቕሪ ሃይማኖት ተወሰኸ። ኩሉ እቲ ብግብሪ ኃጢአት ዝኣከበልቲ ሃብታም ንነዳያን ንሽጉራት ሂባ ናብ ገዳም ደናግል ኣትወ። ልብሲ ምንኩስና ለቢሳ ድማ ብጾምን ጸሎትን ኣበርቲዓ ተጋደለት። እቲ ምብድሓና ዘይብህግ ጸላእ ሰናያት ናብ ልቢ ሓደ ካብቶም ንስኣ ዝዝምዉ ዝነበሩ ኣተወ። ናብቲ ገዛኢ ናይቲ ዓዲ ኸይዱ ድማ ብሓሶት ከሰሰ። እቲ ገዛኢ ናብኡ ኸም ጽዋ ልኡኻት ሰዲዱ ወሰዳ። ካብቲ ገዳም ወፅያ ኣብ ቤት እቲ ገዛኢ ክትኣቱን ከላ ግና ወዱ ነቲ ገዛኢ ስለ ዝሞተ ብርቱዕ ብኽያትን ኣውያትን ጸንሓ። ናብቲ እቲ ወዱ ዘለዎ ቤት ኣትያ ድማ ናብ ጐይታ ጸለየትን ተመሃለለትን። ኣብ ምድሪ ዘለዉ ቅዱሳን ክቡራን እዩ። እቲ ዝዓበየ ሓጐሰይ ድማ ምስኣቶም ምዃን እዩ። መዝሙረ ዳዊት ምዕራፍ 16 ቁጽሪ 3 ከም ዝተባሃለ ብጸሎት ኣውዶክስያም ወዱ ካብ ሞት ተንስአ። እቲ ገዛኢ ነዚ ተኣምር ምስ ረአየ ኣዝዩ ተደነቐ። ብጐይታ ኢየሱስ በቲ ብኢዳ ዝተገብረ ተኣምር ጽኑዕ እምነት ኣመነ። ብድሕሪዚ ካሊእ ዲዮግናስ ዝተባሃለ ዜና ናይ ቅድስት ኣውዶክስያ ስለ ዝሰምዐ ናብኡ ከምጽውዕ ኣዘዘ። ምስ መጸት ንሓደ ሓንቲ ዓይኑ ዝዓወረ ሰብኣይ ረአየ። ናብኡ ቐሪባ ጸሎት ንምግባር ኣብ ልዕሊ ዓይኑ ብትእምርተ መስቀል ኣማዕተበት እሞ እታ ዓዊራ ዝነበረት ዓይኑ ተኸፍተት ረአየ ድማ ንኣኻትኩም ዝቕበል ንዓይ ይቕበል። ወንጌለ ማቴዎስ ምዕራፍ 10 ቁጽሪ 4 እቲ ገዛ ድማ ንቅድስት ኣውዶክስያ ናብ ደብራ መለሰ። ብድሕሪኡ ካልእ ብከኒቶስ ዝተባህለ ገዛኢ ተሸይመ። ዜና ናይ ቅዱስ ኣውዶክስያ ምስ ሰምዐን ንኽቐትላ ናብኡ ከም ጽውዕ ኣዘዘ። ቅዱስ ኣውዶክስያም ጐይታ ምስቶም ቅዱሳን ሰማዕታት ግደ ክህባ ጸለየ። ጐይታ እውን ንጸሎታ ሰምዐ። ብድሕሪዚ እቲ ገዛኢ ርእሳ ብሰይፊ ክመትርዎ ኣዘዘ። በዚ ድማ ብዕለት 5 መጋቢት ብሰማዕትነት ኣዕረፈ። ኣኽሊል መንግሥተ ሰማያት ድማ ተዋህለ። ወስብሐት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን። ጸሎትን በረከትን ናይ ኣዴና ቅድስት ኣውዶክስያ ምስኩላትና ይሁን።